ዕዙዝ ሰላምታና ተቐበሉ። ፈነወና ምክታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ ሶኒ 27 ጥሪ ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም እስጢፋኖስ ግርማይ እየ። ብቐንዲ ነጥብታቱ ድማ ፍልም። ሚኒስተር ፈውዚ ሓሽም ኣብ ዞባ ጋሽ ባርካ ኣብ መደባት ስራሕ ሽማግለታት ዕርቂ ዘተኮረ ርክባት ኣካይዳ። ኣብ ንኡስ ዞባ ሻምብቆ ዝርከብ ባህርያዊ ዲጋ ምንጪ ቁጠባዊ ረብሓታት ምዃኑ ነበርቲ ገሊጾም። ኣብ ንኡስ ዞባ በሪኽ ቁጽሪ ኣብ ትካላት ጥዕና ዝሓርሳ ኣዴታት ዕብየት ኣርእዩ። ዕጡቕ ጉጅለ M23 ንከተማ ጎማ ከም እተቖጻጸራ ማዕከናት ዜና ኣቃሊሐን። ፖሊሲታት ሃገራት ምዕራብ ንዩክሬን ካብ ዲፕሎማስያዊ መስመር ከም ዘርሓቓ ፕሬዚደንት ፑቲን ወቒሱ። ኣሜሪካን ጃፓንን ወተሃደራዊ ዝምድነአን ናብ ዝለዓለ ደረጃኡ ክብ ንምባል ከም ዝሰርሓ ገሊጸን። ዝርዝር ዜና። ሚኒስተር ፍትሒ ፈውዝያ ሓሽም ኣብ መደባት ስራሕ ናይተን ብደረጃ ምምሕዳራት ከባቢ ዝቖማ ሽማግለታት ዕርቂ ዘተኮረ ርክባት ካብ 23 ክሳብ 25 ጥሪ ኣብ ንኡሳን ዞባታት ሰልዓ፣ ከርከበት፣ ፎርቶ ሳዋን ድገን ኣካይዳ። ሚኒስተር ፈውዝያ እቲ ርክባት መቐጸልታ ናይቲ ኣብ 2022 ልኡላውነት ሕጊ ንምርግጋጽ ብሚኒስትሪ ፍትሒ ዝወጸ ኣገባባት ኣወሃህባ ፍርዲ ዝምልከት መምርሒታትን ኮም ዝሰረቱ ኣፈታትሓ ግርጭታትን ብምጽናዕ ስኒትን ውህደትን ሕብረተሰብ ዘውሕስ ጉዳያት ብቐረባ ዘደቅስን ንኽብርታት ኣፈታትሓ ማሕበራዊ ግርጭታትን ምክልኻል ገበናትን ቀዳምነት ዝህብን ኣገባብ ንምትእትታው ዝዓለመ መደብ ከም ዝኾነ ብምጥቃስ፣ ህዝቢ ባህላዊ ክብርታቱ ዓቂቡ ኣብ ቀረብኡ ጉዳያቱ ዘደቅሰሉን ርትዓዊ ፍትሓዊ ኣገልግሎት ንኽረክብ ዝዓለመ ምዃኑ ኣነጺራ። እዚ ንኡሳን ዞባታት ሰልዓ፣ ከርከበት፣ ፎርቶ ሳዋን ድጋን ዝጀመረ ርክባት፣ ኣብተን ካልኦት ንኡሳን ዞባታት ጋሽ ባርካ እውን ክቕጽል ምዃኑ ዝጠቐሰት ሚኒስተር ፈውዝያ፣ ሽማግለታት ዕርቂ ዕላማ ናይቲ መደብ ብዝግባእ ተገንዚቦም፣ ክብርታት ሕብረተሰብ ብምዕቃብ ማሕበራዊ ግርጭታት ብዕርቅን ምርድዳእን ንዝድቅስሉን ህዝቢ ካብ ዘየድሊ ሃልኪ ጉልበትን ግዜን ገንዘብን ዝናገፈሉ ባይታ ኣብ ምፍጣር ብትግሃት ክሰርሑ ኣተሓሳሲባ። ተሳተፍቲ ብወገኖም ጉዳያት ብሽማግለ ዕርቂ ክድቅሱ ንምግባር ዝተበገሰ መደብ፣ ነቲ ካብ ነዊሕ እዋን ኣትሒዙ ኣብ ሕብረተሰብ ዝተሰረተ ክብርታት ብምኹላዕ፣ ዜጋታት ኣብ ቀረብኦም ማሕበራዊ ክርክራት ብዕርቂ ዝፈትሕሉ ዕድል ዝፈጥር ብምዃኑ፣ ንተግባራውነቱ ብተወፋይነት ከም ዝሰርሑ ኣረጋጊጾም። ካብ ዜናታት ዞባ ጋሽ ባርካ ከይወጻና፣ ኣብ ሻምብቆ ዝርከብ ባህርያዊ ዲጋ ሕርሻዊ ልምዓት ብምክያድን ዓሳታት ብምግፋፍን ምንጪ ቁጠባዊ ረብሓታት ምዃኑ ነበርቲ ገሊጾም። ወኪል ኤሪና ቀዳው ተወልደ ንዘዳለዎ ጸብጻብ ፎርቱና ዓንዶም ከተቕርቦ እያ። ኣብ ንኡስ ዞባ ሻምብቆ ገማግም ሩባ ጋሽ ዝርከብ ባህርያዊ ዲጋ ዓሊ ገንደ፣ ነበርቲ መጠነ ንኡስ መስኖኣዊ ሕርሻ ብምክያድ ቁጠባዊ ረብሓታት ዝረኽብሉ ካብ ባህርያዊ ጸጋታት ናይቲ ከባቢ ምዃኑ ተገሊጹ። ነበርቲ ንኤሪና ኣብ ዝሃብዎ ሓበሬታ፣ ዲጋ ዓሊ ገንደ ብክረምታዊ ዝናብን ካብ ጋሽ ብዝወርድ ውሕጅን ዝመልእ ኮይኑ፣ ካብ ወርሒ መስከረም ጀሚሮም ኣሕምልትን ጥረታትን ብምልማዕን ዓሳታት ብምግፋፍን ቁጠባዊ ረብሓ ከም ዝረኽብሉ ኣረዲኦም። እዚ ኣሊጋንደ ዝበሃል ከኣ ዝኾነ ሓመልቲ ነዚ ከባቢ ጠለብ ይሽፍኖ እዩ። ዛሪን፣ ሰለታ፣ ተማቲም፣ ጅርጂር፣ ባምያ፣ ናይ ሸሪፍ፣ ኩሉ። እቲ ዲጋ ምስ ህይወቶምን ዕለታዊ ንጥፈታቶምን ጥቡቕ ምትእስሳር ከም ዘለዎ ዝሓበሩ ወሃብቲ ርእይቶ፣ ትሕዝቶ ማዩ ኣብ ዘንቆልቁለሉ ከይተረፈ፣ ጠሊ ናይቲ ከባቢ ጥራይ ተጠቂሞም፣ ኣሕምልቲ፣ ዕፉንን ዓተርን ብምልማዕ ጠለባቶም ከም ዘማልኡ ብምግላጽ፣ ጉዳይ ምምላእ ድበትን ዘይውሑስ ተጠቃምነት ጥሪትን ቆላሕታ ክግበረሉ ኣተሓሳሲቦም። ኣቦ መንበር ማሕበር ወሃብቲ ኣገልግሎት ትካላት ቱሪዝም ኣብቲ ንኡስ ዞባ ኣቶ ግርማይ ኣርኣያ ብወገኑ፣ ኣብ ከባቢ ባህርያዊ ዲጋ ዓሊ ገንደ ዝካየድ ወቕታዊ መስኖኣዊ ሕርሻ ንሓረስቶት፣ ነበርቲ ናይቲ ከባብን ወሃብቲ ኣገልግሎት ትካላት ቱሪዝምን ዘርብሕ ከም ዝኾነ ኣረዲኡ። ኩሉ በብናቱ ጫኺሩ ዝበልዓላ፣ ኣሕምልቲ ከምዚ ትርእይዎ ዘለኹም ኩሉ እዚ ዕፉን ብደይ ማይ ዝኣቱ ካብ ወርሒ 9 ተዘሪኡ ስጋዕ ወርሒ 3 ወርሒ 4 ኣገልግሎት ዝህብ ማለት እዩ። ኩሉ እዚ ውፃእ ስጋዕ ላዕሊ ዕፉኑ ዓተሩ ዓተር ይኹን ዕፉን ይኹን ቃንጫ ሽኮር ይኹን። ባህርያዊ ዲጋ ዓሊ ገንደ ብትርኢቱ መሳጢ ብዝህቦ ረብሓ ድማ ምስ ነበርቲ ቀጥታዊ ምትእስሳር ከም ዘለዎ ዝጠቐሰ ሓላፊ ኣሃዱ ቁጠባዊ ልምዓት ኣቶ ፍስሃ ገብረ ሚካኤል ድማ ኣብ ባህርያዊ ዲጋ ዓሊ ገንደ ዝካየድ መጠነ ንኡስ መስኖኣዊ ሕርሻን ብመንእሰያት ዝሰላሰል ምግፋፍ ዓሳን ኣካል ናይቲ ኣብቲ ንኡስ ዞባ ዘሎ ባህርያዊ ጸጋታት ከም ዝኾነ ሓቢሩ። እዚ ዲጋ እዚ ነዚአን ኣብዚ ከባቢታት ዘለዋ ዕዳጋታት ንኹለን ዳርጋ ይበፅሐን ክትብሎ ትኽእል ኢኻ። ምኽንያቱ ካብዚ ዝፈረየ እዚ ብምሉእ ኣሕምልቲ ዘለካ ሕጂ ሓጋይ ሙሉእ ሕጂ ክሳብ ወርሒ 4 ኣሎ፣ እዚ ሓምሊ እዚ ሕጂ ክሳብ ወርሒ 4 ኣሎ። ኣብዚ ዘሎ ዕዳጋታትና ብሽኮ ኣሎ፣ ሻምብቆ ኣሎ፣ ሸሃተ ኣለና፣ በዚ ኮተብያ ኣሎ፣ ዓደ ባዕሪ ኣሎ፣ እንደሮማድ ኣለና። ክሳብኡ ከይዱ እውን ክሸጥ ይኽእል እዩ እዚ ኣሕምልቲ እዚ። ይሸጥዎ ኸ እዮም ብልክዕ። እዚ ኣብዚ ዘሎ ተጠቃሚ ህዝቢ ሻምብቆን ላላን እዩ ብዝያዳ ማለት እዩ። እቲ ኣብዚ ዝፈረየ ፍርያት ግን እዚአን ኣብዚ ንኡስ ዞባና ዘለዋ ዕዳጋታት ክሳብ በዓል ባሮንቶ ከይተረፈ ይኸይድ ማለት እዚ ኣሕምልቲ እዚ። ኣዚና ነመስግነኪ ፍርቱና ዓንዶም። ካብ ዞባ ማእከል ዝመፀና ዜናዊ ጸብጻብ እውን ኣሎ። ኣብ ቅሬታ ኣብ ንኡስ ዞባ በሪኽ ነፍሰ ጾራት ኣብ ትካላት ጥዕና ክሓርሳ ዝካየድ ቀጻሊ ጎስጓሳት ቁጽሪ ኣብ ትካላት ጥዕና ዝሓርሳ ኣዴታት መጠናዊ ዕቤት ኣርእዩ። ወኪል ኤሪና ዳንኤል ወልዱ ንዘዳለዎ ጸብጻብ ያሲን ሳልሕ ከቕርበልና እዩ። ኣብ ንኡስ ዞባ በሪኽ ኣዴታት ጥዕናአንን ጥዕና ዕሸላተንን ንምውሓስ ኣብ ትካላት ጥዕና ክሓርሳ ብዝካየድ ቀጻሊ ጎስጓሳት ኣብ 2024 ኣብ ትካላት ጥዕና ናይ ዝሓረሳ ቁጽሪ ምስ ናይ 2023 ክነጻጽር ከሎ ብ5 ሚእታዊት ከም ዝዓበየ ሓላፊ ኣገልግሎት ጥዕና እቲ ንኡስ ዞባ ኣቶ ኣማን ሓድሽ ሓቢሩ። ኣብቲ ዓመት 1180 ነፍሰ ጡራት ብውሕዱ ሓንሳብ ናብ ትካላት ጥዕና ብምኻድ ኩነታተን ከም እተኸታተላ፣ 557 ኣዴታት ኣገልግሎት ሕርሲ ከም ዝረኸባ፣ ሸፈነ ክታበት ትሕቲ 1 ዓመት ድማ 92 ሚእታዊት ከም ዝበጽሐ እውን ኣብሪሁ። ናይ 24 ቀዳማይ ምብጻሕ ዝገበራ ተላሪእና ነፍሰ ጾራት 1180 ነይረን። እዚኣተንካ ብምሉኡ እቲ ናይ HIV መርመራን ፍጣጣን ናይ ሓድሽ እቲና ዘለና እዚ ናይ ወይቦ እውን መርመራ ተገይርለን እዩ። ስለዚ 100 ካብ 100 ተገይርለን፣ 100 ሚእታዊት ማለት እዩ። ኣብዚ ትካላት ጥዕና ኣርባዕተ እየን ተላሪእናየን። ሕርሲ ዝረኸባ ከዓ ተለሪእና 557 ዝኾነት ኣዴታት ሓሪሰን። እዚ ሕጂ ክንሪኦ ከለና ምስ ዝሓለፈ ዓመት 24 ከነወዳድሮ ከለና፣ ምስ 23 ከነወዳድሮ ከለና ብ5 ሚእታዊት ወሰኽ ኣርእዩ ኣሎ ማለት እዩ። ምስ 23 ከነወዳድሮ ከለና ኣብዚ ሕጂ ናይ 5 ሚእታዊት ወሰኽ ኣርእዩ ኣሎ ማለት እዩ። ስለዚ እቲ ጽቡቕ ነገሩ እዚ ይመስል ማለት እዩ። ካልእ፣ ኣብ ሸፈነ ክታበት ህጻናት እውን ተመጺና እንተላሪእናዮ 92 ሚእታዊት ሸፈነ በጺሕና ኣለና። እዚ እውን ደሓን ዝኾነ ይመስል። ብደረጃ ንኡስ ዞባ ሓንቲ ማእከል ጥዕና ኣብ ጻዕዳ ክርስትያን፣ ሰለስተ መደበራት ጥዕና ድማ ኣብ ጸዓዘጋ፣ ዓዲ ሽማግለን ሃዘጋን ከም ዘለዋ ብምጥቃስ፣ ኣብዘን ትካላት ተመላሊሶም ናይ ዝተሓከሙ ቁጽሪ እውን ብ18 ሚእታዊት ከም ዝዓበየ፣ እዚ ኸኣ መርኣያ እናሰረጸ ዝመጸ ንቕሓት ከም ዝኾነ ገሊጹ። ኣገልግሎት ዝረኽቡ ኣብዚ ህዝቢ ተሪእና ከባቢ 12 ምምሕዳር ከባቢ ዘለና። ካብዚ እተን 21 ዓታት ናይ ሕክምና ኣገልግሎት ዝረኽባ ከባቢ ልዕሊ 51,000 ዝኾኑ ህዝቢ ይግልገል ማለት እዩ። ስለዚ ክንሪኦ ከለና፣ ደሓን ዝኾነ ኣገልግሎት ጥዕና ኣብዚ ንኡስ ዞባ ኣሎ ክንብል ንኽእል ማለት እዩ። መሳርሕታት ካብ ግዜ ናብ ግዜ እናተመሓየሸ እዩ ዝመጽእ ዘሎ። ሕጂ እቲ ናይ ኣገልግሎት ናይ ላቦራቶሪ ኣብዚ ንኡስ ዞባ ኣለና። ተወሳኺ፣ ናይ ኮምፒውተር እውን ናይ ነፍሰ ጾራት ሓድሽ ተኣተናዮ ማለት እዩ። እዚ ኣልትራሳውንድ ንብሎ፣ እዚ እውን ተዋዲዱ ኣሎ ማለት እዩ። ሓድሽ ዝገበርናዮ ኣብዚ ናይ 2024 ላሪእና ግን ኣብ መደበር ጥዕና ጸዓዘጋ ናይ ኣገልግሎት ላቦራቶሪ ሓድሽ ከፊትና ኣለና ማለት እዩ። ስለዚ ቅድሚ ሕጂ ዘይነበረ፣ ህዝቢ ናብ ማእከል ጥዕና ጻዕዳ ክርስትያን ዝመጽእ ነበረ። ሕጂ ግን ኣብ ዓዱ ኣብ ማእከል ጥዕና፣ መደበር ጥዕና ጸዓዘጋ ሓድሽ ናይ ላቦራቶሪ ኣገልግሎት ከፊትና ኣለና ማለት እዩ። ንከባብያዊ ጽሬት ብዝምልከት 21 ዓድታት ቀልቀል ኣብ ደገ ካብ ምውጻእ ነጻ ከም ዝኣወጃ፣ እዚ ድማ 86 ሚእታዊት ከም ዝኾነ ብተወሳኺ ኣፍሊጡ። ኣመሓዳሪ ንኡስ ዞባ በሪኽ ኣቶ ተስፉ ፍስሓጽዮን ብወገኑ፣ ኣብቲ ንኡስ ዞባ ዘሎ ኣገልግሎት ጥዕና ብተዛማዲ ዝሓሸ ዝርግሐ ከም ዘለዎ ብምሕባር፣ እዚ ሙሉእ ንክኸውን ህዝቢ ተሳትፎኡ ክዕዝዝ ተላብዩ። የቐንየልና ያሲን ሳልሕ። ኣብ ቤት ትምህርቲ መባእታ ደረጃ ባርዳ ንኡስ ዞባ ጋላ ነፍሒ ዝጸንሐ ጽበት ክፍልታት ንምፍታሕ ብኣስታት 300,000 ናቕፋ ዝተሃንጸ ተወሳኺ ክፍልታት ብ25 ጥሪ ተመሪቑ። እዚ ነበርቲ ገንዘቦምን ጉልበቶምን ኣወሃሂዶም ምስ ምክትታል ፕሮጀክት ዓዲ ሃሎ ብምትሕብባር ዝሃነጽዎ ክፍልታት ኣብ መስርሕ ምምሃርን ምስትምሃርን ዝህልዎ ኣስተዋጽኦ ዓቢ ምዃኑ ርእሰ መምህር እታ ቤት ትምህርቲ መምህር ብርሃነ ሰሎሞን ሓቢሮም። ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮውሃንስን ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብርን ድማ ትካላት ማሕበራዊ ኣገልግሎት ምክንኻንን ጠለባትን ምምላእን ሓላፍነት ሕብረተሰብ ስለ ዝኾነ ተሪፉ ዘሎ ህንጸት ቀጽርን ተወሳኺ ክፍልታትን ኣብ ዝሓጸረ ግዜ ከም ዝትግበር ዘለዎም ጽኑዕ እምነት ገሊጾም። ኣብ መወዳእታ ኣብ ህንጸት እቲ ክፍልታት ኣበርክቶ ንዝገበሩ ኣካላት ናይ ምስጋና ወረቐት ተዓዲሉ። ቤት ትምህርቲ መባእታ ደረጃ ኣብ ባርዳ ኣብዚ ዓመት እዚ 214 ደቂ ኣንስትዮ ዝርከብኦም 462 ተምሃሮ ተቐቢላ ኣገልግሎት ትህብ ከም ዘላ ሰነዳታ የነጽር። ጨንፈር ማሕበር ኣእምራውን ምዕባላውን ስንኩላን ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ናቕፋ ንዝርከቡ 35 ኣባላቱ ዓይነታዊ ደገፍ ገይሩ። ሓላፊ እቲ ጨንፈር ኣቶ ሱለይማን መሓመድ ዓሊ ንኤሪና ኣብ ዝሃቦ ሓበሬታ፣ እቲ ዝተገብረ ደገፍ ኣብ ዕለታዊ ህይወት ኣባላት ዝሕግዝ ከም ዝኾነ ገሊጹ። ኣእምራውን ምዕባላውን ስንክልና ዘለዎም ዜጋታት ነፍሶም ከማዕብሉን ኣብ ውሽጢ ሕብረተሰብ ተዋሳእቲ ዝኾኑሉ ክካየድ ዝጸንሐ ጻዕሪ ንማሕበርን ስድራ ቤትን ጥራይ ዝግደፍ ከም ዘይኮነ ብምጥቃስ ድማ፣ ኩሉ ኣካል ሕብረተሰብን መሻርኽትን እጃሙ ከበርክት ተላብዮም። ደገፍ ዝተገብረሎም ወገናት ብወገኖም ምስጋና ድሕሪ ምቕራብ፣ ኣእምራውን ምዕባላውን ስንክልና ንዘለዎም ደቆም ናይ ትምህርቲ ዕድል ክረሓወሎም ጸዊዖም። ኣቶ ሱለይማን ኣብ መወዳእታ ዝጸንሐ ግጉይ ኣመለኻኽታ ንምቕያርን ኣባላት ግቡእ ኣተኣላልያን ክንክንን ንኽግበረሎም ምእንቲ ዝወሃብ ኣስተምህሮታት ጽቡቕ ውጽኢት ይርከቦ ስለ ዘሎ ብዝለዓለ ከም ዝቕጽል ኣረጋጊጾም። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ዝንቀሳቐስ ዕጡቕ ጉጅለ M23 ንከተማ ጎማ ከም እተቖጻጸራ ማዕከናት ዜና ኣቃሊሐን። በዚ ኸኣ ኣብ ኣውራጃ ኪቩ ብሓፈሻ ንዝጸንሐ ወተሃደራዊ ምትፍናን ካልእ ኣንፈት ከም ዝሓዘ ናይ ቀረባ ተዓዘብቲ ሓቢሮም። በቲ ኩነታት ዝተሰግአ ቤት ጽሕፈት ዓቃብ ሰላም ውድብ ሕቡራት ሃገራት ሰራሕተኛታቱ ካብ ኮንጎ ናብ ሩዋንዳ ክግዕዝ ከም ዝጀመረ ተገሊጹ። እዚ ከምዚ ኢሉ እንከሎ፣ ኣቦ ወንበር ኮሚኒቲ ምብራቕ ኣፍሪቃ ፕሬዚደንት ኬንያ ዊልያም ሩቶ፣ መራሕቲ ኣባል ሃገራት በቲ ተኸሲቱ ዘሎ ኩነታት ኣብ ውሽጢ 48 ሰዓታት ህጹጽ ርክብ ከካይዳ ጸዊዑ ኣሎ። መራሕቲ ዴሞክራሲያዊት ሪፓብሊክ ኮንጎን ሩዋንዳን ኣብቲ ርክብ ክሳተፉ ምዃኖም ፕሬዚደንት ሩቶ ሓቢሩ ኣሎ። ዲሞክራሲያዊት ሪፓብሊክ ኮንጎን ሩዋንዳን ብጉዳይ እቲ ኣብ ምብራቓዊ ኮንጎ ተፈጢሩ ዘሎ ወተሃደራዊ ኩነታት ተፈሓፊሐን ምህላወን ዝፍለጥ እዩ። ግጉይ ፖሊሲታት ሃገራት ምዕራብ ንዩክሬን ካብ ዲፕሎማስያዊ መስመር ከም ዘርሓቓ ፕሬዚደንት ቭላድሚር ፑቲን ኣብ ሞስኮ ንሰበ ስልጣን ሃገሩ ኣብ ዝሃቦ መግለጺ ወቒሱ። ዘይተኣደነ ወተሃደራዊ ደገፍን ምትብባዕን ሃገራት ምዕራብ፣ ዩክሬን ነቲ 3 ዓመቱ ኣቑጺሩ ዘሎ ኲናት ክትቅጽሎ ይደፋፍኣ ከም ዘሎ እዩ ፕሬዚደንት ቭላድሚር ፑቲን ሓቢሩ። ሩስያ እቲ ኲናት ብዘተ ክዓርፍ ድልውቲ ከም ዘላ ዘነጸረ ፕሬዚደንት ፑቲን፣ ዩክሬን ተመሳሳሊ ተበግሶ ክህልዋ ደጊሙ ጸዊዑ ኣሎ። ሩስያ ንሉዓላውነታ ኣብ ሓደጋ ብዘየእቱ መንገዲ ንዲፕሎማስያዊ ዘተ ቅርብቲ ምዃና ክትገልጽ ናይ ፈለማ ከም ዘይኮነ ጸብጻባት የረድኡ። ብድፍኢት ኪዳን ሰሜን ኣትላንቲክ ኔቶ ኣብ ወርሒ ለካቲት 2022 ዝተወልዐ ኲናት ዩክሬን ነታ ሃገር ኣብ ዓሚቕ ወተሃደራውን ቁጠባውን ቅልውላው ሸሚምዋ ከም ዘሎ ጸብጻባት የነጽሩ። ዩክሬን እቲ ኲናት ካብ ዝውላዕ ጥራይ ኣስታት 300 ቢልዮን ዶላር ወተሃደራዊ ደገፍ ከም እተገብረላ እዩ ዝሕበር። ኣሜሪካን ጃፓንን ወተሃደራዊ ዝምድነአን ናብ ዝለዓለ ደረጃኡ ክብ ንምባል ከም ዝሰርሓ ገሊጸን። ከም ኣካል እቲ መደብ፣ ጃፓን ካብ ኣሜሪካ እትገብሮ መጠን ሸመተ ኣጽዋር ብዓይነትን ዓቐንን ከተዕብዮ ምዃና ሓቢራ ኣላ። ኣሜሪካ ንጃፓን ኣብዚ ዓመት እዚ ተግባራዊ ንዝኸውን ኣስታት 4 ቢልዮን ዶላር ዝዋግኡ ኣጽዋር ክትሸጠላ ምዃና ኣብ ዝሓለፈ ቀረባ ሳምንታት ምግላጻ ዝዝከር እዩ። ዝበዝሐ ካብቲ ወተሃደራዊ ንዋት ሚሳይላትን ጸረ ሚሳይላትን ምዃኑ ዝጠቐሰ ሚኒስትሪ ምክልኻል ጃፓን፣ ኣብ ምድንፋዕ ዓቕሚ ምክልኻሉ እወታዊ ተራ ከም ዝህልዎ ገሊጹ ኣሎ። ኣብ ጃፓን ኣስታት 55,000 ወተሃደራት ኣዋፊራ ዘላ ኣሜሪካ፣ ኣብታ ሃገር ንዝርከብ መደበራታ ከም ተስፍሖ ምሕባራ ዝፍለጥ እዩ። ኢራንን ኣፍጋኒስታንን ቁጠባውን ጸጥታውን ዝምድንአን ንምድንፋዕ ከም ዝሰርሓ ገሊጸን። እዚ ዝተሓበረ ሚኒስትራት ጉዳያት ወጻኢ ክልቲኤን ሃገራት ብ26 ጥሪ ኣብ ከተማ ካቡል ኣፍጋኒስታን ኣብ ዘካየድዎ ዝርርብ እዩ። ከም ኣካል እቲ ስምምዕ ሽበራ ንምቅላስ ኣብ ዶባተን ሓበራዊ ወተሃደራውን ጸጥታውን ንጥፈታት ከካይዳ፣ ቁጠባ ንምድንፋዕ ድማ ወፍርን ንግዳዊ ምልውዋጥን ከስፍሓ ምዃነን ተፈሊጡ ኣሎ። ኢራንን ኣፍጋኒስታን ንኣስታት 900 ኪሎ ሜተር ዝዝርጋሕ ሓበራዊ ዶባት ከም ዘለወን ይጥቀስ። ክልቲኤን ሃገራት ዘካይድኦ ናይ ሚኒስትራት ጉዳያት ወጻኢ ርክብ ድሕሪ 2021 ዝዓበየ ዲፕሎማስያዊ ርክብ ምዃኑ ተፈሊጡ ኣሎ። ሩስያ ኒውክሌሳዊ ኣጽዋር ዝዋደደላ ናይ ውግእ ሳብማሪን ናብ መሳርዕ ምክልኻላ ጸንቢራ። እዛ ናይ ራብዓይ ወለዶ ዘመናዊት ሳብማሪን ካብ ማይን መሬትን ከተጥቅዕ እትኽእል ብምዃና፣ ኣብ ምድንፋዕ ዓቕሚ ምክልኻል ሩስያ ዘይነዓቕ ኣበርክቶ ከም ዝህልዋ ይእመት። እታ ሳብማሪን ፈተነ ድሕሪ ምክያዳ ብቐጥታ ናብ ኣሃዱ ሓይሊ ባሕሪ ሃገሩ ከም እተጸንበረት ሚኒስትሪ ምክልኻል ሩስያ ሓቢሩ። ሩስያ ካብ ሃገራት ምዕራብ ክመጻ ንዝኽእል ወተሃደራዊ ተጻብኦታት ንምምካት ሓይልታት ምድሪ፣ መሬትን ባሕርን ከተደልድል ጸኒሓ ኣላ። ፕሬዚደንት ኣሜሪካ ዶናልድ ትራምፕ ዮርዳኖስን ግብጽን ፍልስጤማውያን ካብ ወሽመጥ ቃዛ ክቕበላ ንዝሃቦ መግለጺ ፍልስጤማዊ ምንቅስቓስ ሓማስ ኮኒንዎ። እቲ ምንቅስቓስ ትማሊ 26 ጥሪ ኣብ ዘውጽኦ መግለጺ፣ እቲ ንመሬቱ ዘለዎ ፍቕሪ ንምርኣይ ብጽንዓት ህይወቱ ዝኸፈለ ህዝቢ ፍልስጤም ብውዲት ካብ ወሽመጥ ቃዛ ከም ዘይወጽእን ከም ዘይንቀሳቐስን ኣፍሊጡ። ፕሬዚደንት ትራምፕ ነዚ ተበጺሑ ዘሎ ስምምዕ ምቁራጽ ተኹሲ ንምትግባር፣ ከምኡውን ልኡላዊት ሃገር ፍልስጤም ንምፍጣር ኣብ ዝግበር ጻዕርታት ኣተኪሩ ክሰርሕ ከም ዝግባእ ሓማስ ብተወሳኺ ኣተሓሳሲቡ። ብዘይካዚ ሓያሎ ፍልስጤማውያን ነቲ ብፕሬዚደንት ዶናልድ ትራምፕ ዝቐረበ እማመ ከም ዝነጸግዎ እዩ ዝሕበር ዘሎ። ፕሬዚደንት ዶናልድ ትራምፕ ብ25 ጥሪ ንጋዜጠኛታት ኣብ ዝሃቦ መግለጺ፣ ነቲ ተኸዲኑ ዘሎ ወሽመጥ ቃዛ ካብ ብደብዳብ ዝዓነወ ህንጻታትን ካልእን ንምንጻህ ግዜኡ ከም ዝኣኸለ ብምጥቃስ፣ ዮርዳኖስን ግብጽን ካብቲ ወሽመጥ ሓያሎ ፍልስጤማውያን ክወስዳ እዩ ጸዊዑ። ወከልቲ እስራኤልን ሓማስን ኣብ ኣደውሓ ቀጠር ንኣዋርሕ ድሕሪ ዘካየድዎ ዝርርብ፣ ነቲ ልዕሊ 15 ኣዋርሕ ዝቐጸለ ግጭት ንምብቃዕ ብ15 ጥሪ ኣብ ስምምዕ ምብጽሖም ይፍለጥ። ብመሰረት ስምምዕ ክልቲኦም ወገናት ብ19ን 25 ጥሪ ክልተ ገጽ ምልውዋጥ እሱራት ከም ዘካየዱ ዝዝከር እዩ። ኢራን ትማሊ 26 ጥሪ ብውሽጣዊ ዓቕማ ዘማዕበለታ ዝዓበየት ሰብ ኣልቦ ነፋሪት ናብ መሳርዕ ምክልኻላ ከም ዝጸንበረት ኣፍሊጣ። እዛ ኣብ ውግእ ከም እትነጥፍ ዝተገልጸት ነፋሪት ክሳብ 4,000 ኪሎ ሜተር ርሒቑ ንዘሎ ዒላማ ብልክዕ ክትሃርምን ኣብ ሓደ ግዜ ክሳብ 13 ሚሳይላትን ቦምባታትን ክትዓጥቕ ከም እትኽእል እዩ ዝገልጽ ዘሎ። በዚ ድማ ወተሃደራዊ ዓቕሚ ኢራን ኣብ ምድንፋዕ እወታዊ ተራ ከም ዝህልዋ ሚኒስትሪ ምክልኻል እታ ሃገር ሓቢሩ ኣሎ። ኢራን እዚ ሓድሽ ወተሃደራዊ ገስጋስ ዓቕሚ ምክልኻላ ንምሕያል እምበር ንኻልኦት ሃገራት መልእኽቲ ዘመሓላልፍ ከም ዘይኮነ ገሊጻ ኣላ። ይኹን እምበር ሃገራት ምዕራብ ኣብ ዞባ ማእከላይ ምብራቕ ንዘካይድኦ ዘለዋ ወተሃደራዊ ምትእትታው መልእኽቲ ከመሓላልፍ ከም ዝኽእል ግና ተንተንቲ ይእምቱ። ፕሬዚደንት ቤላሩስ ኣሌክሳንደር ሉካሼንኮ ንሸውዓት ግዜኡ ነታ ሃገር ክመርሕ ከም እተመርጸ ማዕከናት ዜና ኣቃሊሐን። ፕሬዚደንት ሉካሼንኮ ትማሊ 26 ጥሪ ኣብ ዝተኻየደ ፕሬዚደንታዊ ምርጫ 86.8 ሚእታዊት ድምጺ ብምርካብ ከም እተዓወተ ኮሚሽን ምርጫ ቤላሩስ ኣፍሊጡ ኣሎ። በዚ ድማ ፕሬዚደንት ሉካሼንኮ ክሳብ 2030 ንቤላሩስ ክመርሕ እዩ። ይኹን እምበር ኣሜሪካን ኤውሮጳ ሕብረትን ንውጽኢት ፕሬዚደንታዊ ምርጫ ቤላሩስ ከም ዝነጸግዎ እዩ ዝሕበር ዘሎ። ኣብ ናይጄርያ ዕጡቓት ጉጅለታት ብዘካየድዎ ሽበራዊ መጥቃዕቲ ብውሕዱ 20 ኣባላት ሰራዊት ከም እተቐትሉ ማዕከናት ዜና ትማሊ 26 ጥሪ ንሰብ መዚ እታ ሃገር ብምጥቃስ ኣቃሊሐን። በቲ ኣብ ዞባ ቦርኖ ኣብ ልዕሊ ዝርከብ መዓስከር ሰራዊት ዝተፈጸመ መጥቃዕቲ ዛጊት ቁጽሮም ዘይተነጸረ ከም ዝቖሰሉ እቲ ሓበሬታ ብተወሳኺ ኣረዲኦም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን። ሰሜናዊ ምብራቕ ናይጄርያ ብሓፈሻ፣ ዞባ ቦርኖ ድማ ብፍላይ ቀንዲ ዒላማ ናይቲ ካብ 2009 መጥቃዕትታት ዘካይድ ዘሎ ጉጅለ ቦኮ ሓራምን ካልኦት ሽበራውያን ጉጅለታትን ምዃኑ እዩ ዝሕበር። ቦኮ ሓራም ካብ 2009 ኣብ ሰሜናዊ ናይጄርያ ብዘካየዶ ዘሎ መጥቃዕትታት ዛጊት ህይወት ኣስታት 40,000 ሰባት ከም ዝጠፍአን ልዕሊ 2 ሚልዮን ድማ ከም እተመዛበሉን ጸብጻባት ይጠቕሱ። ዜናታት ንምዛም ቀንዲ ኣርእስተ ዜና ክደግመልኩም። ሚኒስተር ፈውዝያ ሓሽም ኣብ ዞባ ጋሽ ባርካ ኣብ መደባት ስራሕ ሽማግለታት ዕርቂ ዘተኮረ ርክባት ኣካይዳ። ኣብ ንኡስ ዞባ ሻምብቆ ዝርከብ ባህርያዊ ዲጋ ምንጪ ቁጠባዊ ረብሓታት ምዃኑ ነበርቲ ገሊጾም። ኣብ ንኡስ ዞባ በሪኽ ቁጽሪ ኣብ ትካላት ጥዕና ዝሓርሳ ኣዴታት ዕቤት ኣርእዩ። ዕጡቕ ጉጅለ M23 ንከተማ ጎማ ከም እተቖጻጸራ ማዕከናት ዜና ኣቃሊሐን። ፖሊሲታት ሃገራት ምዕራብ ንዩክሬን ካብ ዲፕሎማስያዊ መስመር ከም ዘርሓቓ ፕሬዚደንት ፑቲን ወቒሱ። ኣሜሪካን ጃፓንን ወተሃደራዊ ዝምድናአን ናብ ዝለዓለ ደረጃኡ ክብ ንምባል ከም ዝሰርሓ ገሊጸን። ነዚ ሰዓት ዝተዳለወ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።